ሄሎ። ወላ ቃሉ። ቃሉ፣ እንታይ ትገብር ኣለኻ? እ? እንዳዊት ፍቕረኛ እያ፣ ሰላም በልዋ። ዋ፣ ደቂ ዓድኻ ናበይ ከይደን ኢታ? ዋይ፣ ገሊአን ቻይና፣ ገሊአን ጃፓን፣ ኣነ ለለ ናብ ህንዲ። ዋ፣ ኣፍቂርካያ ማለት ድዩ? እዚኣ? እወ። ዋ፣ ብጣዕሚ ኩቺ ኩቺታ እያ። ዋ፣ ብስሩ ይጥዕመልካ እዩ። ቀኒኦም እምበይ፣ ዓዲ ወዲ ዕሰልዮ፣ ዕሰልዮ፣ ዓዲ ጓል ቤስተር፣ ቤስተር ይሄ ተተባሃለ ስታይ ጸገም። ችት። ዋይ፣ እንታይ ደሊኻ ሕዝኸ? ሰብስክራይብ። ሰብስክራይብ? እንታይ ሰብስክራይብ? ሕዝኸ እንታይ ደሊኻ ናብኡ ትስቀል ኣለኻ? ጽናሕ ክሳብ ልገብሮ እዚኣ ኮይነ ክጽበ እየ። ወዲ ኣይተ። መን ኢኻ እታ? ቃሉ እየ። ቃሉ እየ። እንታይ ትገብር ኣለኻ ለይቲ ምድሪ እዚ? ሰብስክራይብ ይጽበ ኣለኹ። ትንትሪእኒ ወይ ወይ። ሄሎ። ሄሎ ወለላይ። ወየ ቤቢዬ። ቴክስት ክልእኸልኺ ኢለማ ቤቢዋይ። እዚ ቫይብሬሽን ከየደንግጸኪ፣ ድሕነት ኺኢለ እየዋ ከፍልጠኪ ቴክስት ክልእኸልኺ ኢለስ ከይትድንግጺ። ወላ ቃሉ። እንታይ ክገብረካ በእውነት ፍቕረይ ናተይ የቐንየለይ። በቃ እሺ ቻው። እሺ ቻው እሺ። ዕጸውያ በሊ ስልኪ ባዕልኺ። ዋ፣ ኣነማ ይዓጸይ። ዋ፣ ኣነማ ሃመይ ገይረ ክዓጾ ወለላይ? ኣነማ ይዓጸይ ቃሉ፣ ላ ፈለጥካ ሃመይ ገይረ ለኣኻ ክዓጸካ? ብስሩ ኣነ ለይ ዓጺ። ዝጸፋዕኹ መሲሉ እዩ ክስምዐኒ። ቤቢዋይ። እምበኣር እዚኣ ኮፍ ኢልና ንውዕላ እምበይ ኣነማ ይዓጸይ። ኣይ ፈሊጥክስ ባዕልኻ ዕጸውዮ ወለላይ። ወላ ቃሉ። ወዲ ሓወይ፣ ወዲ ሓወይ፣ ወዲ ሓወይ። ዋ፣ እንታይ ትኮይነ ክዳን ግደፉና፣ ዋ፣ ሞይተ ድያ ተባኺለ ዘለኹ። ዋ፣ ሙማት ሕሸካ፣ ሙማት ሕሸካ። ኣብ ወርሒ ሸውዓተ ግዜ ሃንጊ ክትግበር። እሞ እዚ እኮ ጨኒቑና ኣነ። ስምዑ እሞ ክነግረኩም። እ? ስዋ ሰትየ መጽየ፣ ሃንጊ። ኩዕሾ ርእየ ምሸ መጽየ፣ ሃንጊ። ኣብ ወርሒ እኮ ሸውዓተ ሸሞንተ ሻዕ እኮ ጠዋዕዋዕ ኣቢሉና እኮ በቃ። ኮኾብካ እንዲ ተደፊሩ። ተደፊሩ። ኮኾብካ እኮ ተደፊሩ። ተቐንጢጣ ኮኾብ። ስማዕ እንዶ። እወ። መጭናው እኮ እዛ መንደረ ዘራራቢ ኮይኑ። ንምንታይ? 7 ሰዓት፣ 6 ሰዓት እያ ዝኣቱስ። እወ። ሃንጊ ተገይሩ። መጭናው ቀይምሺ። ሕዝስ እያ መፍትሒ እኒአዎ ናይ ሃንጊ። እማ ታታ መን ዕላል ማለት ክነግረካ እንደ ሓዝኒ፣ ሓዝኒ። ትርኢ ኣለኻ? መጭንቕ እዚ ካብ ኢድ ከምዚኣ፣ ካብ ኢድ ከምዚኣ ጥዒምዋ ረኺብዋ ነይሩ። ሰብኣይ እንድያ። ናይ ሃንጊ ግዲ ተገይሩ። ኣብ ወርሒ ሽዱሽተ ግዜ። ሽዱሽተ ግዜ? እዝግዮ መሓረና። ኣንታ ሃትሪክ ድዩ ክልተ ግዜ ክሰርሕ? ጽናሕ ሓወይ፣ ሰኪዑ እዩ። ብሃንጊ ጻርጻሪኑ። ኣብዚ መንደር መዘራረቢ ስኻ ኣለኻ። ናይ ሃንጊ ዘይተግብር መፍትሒ ኢና ክንሰምዕ መጺና። ናይቲ ሃንግስ ተኣሽሙ ኢኹም ዘለኹም መፍትሒ። እወ። ግርም። ብዝኾነ ንዓይ ምኽሪ ክትረኽቡ ብምምጻኹም፣ ቴንክ ዩ። ግርም። እሺ፣ ግርም። ቴንክ ዩ። ስዋ እናሰተኹም። እሺ። እሺ። እወ። ዝገርመኩም እዩ። ሃንጊ። እሺ። ሃንጊ። እሺ። ተፈጥሮ ክሳድ እዩ ዝፈቱ። እሺ። ዘይክሳድ ካልእ እዩ ዝፈቱ። ዋ፣ ካልእ ዘይጥምት ዓካ እኳ ዘይብለካ። እወ። ካብ ክሳድ ኣነ ከዓ መጭንቕ፣ ኣነ ከዓ ዝገርመካ እዞም ሃንግስ ኩሎም እያ ሰሚዖም ኢሎም። እሺ። ንመጭንቕስ ከመይ ጌርና ንሕዞ ኢሎም ብምልእታ ዓዲ ኸይቦም። እሺ። መጭንቕ፣ ሕፅር ፍልጥ ኣቢልካ ነታ መፍትሒ ንገረና። መፍትሓ? እወ። እናኣወኻ ጉያ። ዋ። በቃ። ዋ፣ ንምንታይ ሰብ ኣብ ክዳን ጥራይ ተገዲሱ ዝዛረበና? ኣነ ገርመኒ እዩ። ንምንታይ ኣብ ካልሲ ተገዲሱ ሰብ ተዛሪቡ ዘይፈልጥ? ዘን ካልሲ ትርእየና ኣለኺ፣ ሮዚ? ካብ ዱባይ ብኮንትራት እየ ዘስርሐን። 389 ብናቕፋ እየን ዝትመና። ዋው። እወ፣ እወ፣ እወ። ኣብ ግዜ ሃሩር ዛሕሊ፣ ኣብ ግዜ ዛሕሊ ሃሩር እየን ዝስሕባ እዚአን ርእየን። 99% ኮተን እየን። ኦኬ። እወ። ወዲ ሰብ ኣብ ካልሲ ክግደስ ክኽእል ኣሎ። ስፔሻል ወዲ። ብፍላይ ወዲ። ኖ፣ ያ፣ ጽሬት ኣድላይ እዩ፣ ግን ኣነ ኣብ ካልሲ ሞር ኢንተረስት እያ። ኖ፣ ኖ፣ ኖ። ወዲ ኣብ ካልሱ ክግደስ ክኽእል ኣለዎ። ካልሲ፣ ካልሲ፣ ጽሬት፣ ጽሬት። እሞ ቡንሻ። ኣታ ቆትሎየ። ወይ ኣነ ወይ ንሱ ዝኸምጣጥ። ኣታ ኣይትረኸኒ። ዓደይ። ዓደይ። ኣታ ግደፈኒ፣ ኣታ። ግደፈኒ። ኣታ ምሳይ ኣታ ግደፈኒ። ግደፈኒ። ንዓይ ትውዕለኒ ግደፈኒ። ስማ፣ ሒዘዮ፣ ሒዘዮ። ኢድካ ኣይትሰድድ፣ ምንታይ ኢድካ? ኣታ ከመይ እንደመጽእ? ክሳዱ ሒዘዮ እየ፣ ቆይ ተከላከል። ክሳድ ይኾንካ ሒዝካዮ ኣለኻ። ከምኡ ድማ ዓዲ ኢኻ እኮ ሒዝካዮ ኣለኻ። ካብ ዜሮ፣ ካብ ዜሮ ውፅእካ። ድኽነትካ ዘይትፈልጥ። ኣታ ዜሮ ውፅእካ። ኮሚዳ ኣታ ዜሮ ውፅእዎ። ንዓናይ ተረጋጋእ፣ ስዋ ከስትየካ ንዓናይ። ስዋ እያረጋግእኒ ንዓይ። ስዋ እያረጋግእኒ። ኣይ ዘረጋግእካ። ማስቲካ። ማስቲካ። ኣቤት ማስቲካ። ሃቦ እስኪ ተኣዩ እኒኤካ። ጦሪኔን። ትረ ጸላኢና ይንጠር። ካብ ጠር ናብ ጠር ጣይና ኢልና እዩ። መን እየ ዝሓቶ? ኣዝማዚነይ ማረይ። ዝሓወይ፣ ማንም ኣይደልየንን ኢልካ ምሽ በይንኻ ተስተማስል ኣለኻ። ኣይዞኻ፣ ገፈፍቲ ይደልዩኻ እዮም። መኪና! ኣንታ ኮኳር ስለ ተሓርቀና! ትማሊ ክትዋረድ ውዒልካ ንዓይ ማ ትፈልጠለይ ኢኻ። ኣነ ብኣኻ ተቃጺለ እኮ ኣለኹ። ኣስመልና ክሳድካ ቆሪጸ ከፍ የብለካ። ትማሊ ያው ነበርከይ። ንዓይ ማ ትፈልጠለይ ኢኻ ኣንታ ሎኽማይ። እንታይ ኾንካ? እቲ መንዲል። ትማሊ ኣብቲ ዳ ጤል ቀደም ዝበሃል ዳ ስዋ። ኣብ ርእስኻ ቸቸ ክብል ውዒሉ። ከመይ? ከንጥልጥለካ ውዒሉ ከም ፈሽታ። ንዓይ ዲኻ ኣንታ? ታስባይ ኣይነበረ ግዲ እዩ። እንታይ ትብሎኻ? ንዓኻ እወ። እሞ እንታይ ዲኻ በጥራዕራዕ ኢልካ? ኤረ እንድየ እቲ ትብሎ ዘለኻ እዩ ገኒኑ እምበር። ስማዕ እስኪ። መጭነቕ ማለት ስቐደም ሓያል፣ ውዑይ፣ ነጣሪ፣ እንታ ከመይ ዝበለ ዓዲ ብዓዳ ዘዘርብ ሰብኣይ እኮ ነይሩ። እወ። ሕጂ ደኣ እንታይ ኢኻ ኮይንካ? መሪጸ እየ ዘጭንቕ ኣብዚ ሕጂ ሰዓት። መሪጸ ዘጭንቕ? እወ። ከመይ ማለት እዩ? ንኤኣይ ከመይ ገይረ የጨንቖ ባዕለ እየ ዝፈልጥ። ከመይ? ዝገብር ኣይነግር። ብስልቲ። ኣይምልከተካ እንታይ እዩ? ኣታ ወዲ ኣነስ ብኣኻ ሓሪቐ ክሞት መጭነቕሲ በዓልየትና። ደቂ 14 ጀጓን ንኾናይ። ነጢርካ ሽጥ ተብሎ እንዳ ቁሩብ ሓቦ ኢልካ ድያ ኣታ? ነይርኒ። እሞ ሕጂ ደኣ ናበይ ኮይኑ? ሸይጠ በሊዐዮ ምስ ከረዝን። ራድዮ ጉድ ኣምጺኺ። ቴሌቪዥን ከ? ዋ፣ ስማዕ ቃሉ፣ ሎማዓንቲ እኮ ናይ ማህበር ዘይኮ እዩ። ማሂናየ። እዋ። ሰርፕራይዝ ግበራ። ኣብኡ ከለኻ መዓልቲ ውልደታ ተጠቒምካ ፍቕርኻ ግለጸላ። እሞ ከመይ ገይራ ካብ ገዛ ትወጽእ? ለይትወጽእ። እሱ ንዓና ሕደገልና። ውሁ ተገዚእኻላ ዲኻ? ክባር ዝኾነ ተወድስልካ መነጋገሪ ዝኾነ። በቃ ሓሪፍ፣ ሓሪፍ፣ ንመጽእ ኣለና። እሺ፣ እሺ። ሰርፕራይዝ! እንኳዕ ተወለድኺ ወለላይ። እንታይ ደኣ እዚ? ሕሩጭ። ሄሎ። ሕሩጭ? እንታይ ክገብሮ? ኣይ፣ ኣብኡ ኳዕ ኳዕ ኣቢልካ ልውስ ልውስ። ስማዕ፣ ካብ ሕዚ ዓይንኻ ክርእየካ ኣይደሊ፣ እሺ? ኣታ፣ ሓራስ ትበጽሕ መሲልካስ ሕሩጭ ሒዝካ ትመጽእ? ሕሩጭ እኮ ኣይኮነይ። ታማ። ንፋይ እኮ እዩ። ንፋይ? ንፋይ እንታይ ትገብሮ? ኣነማ ብቐዳማይ ብበሪ ገዛ እናሓለፍኩስ ናይ በጊዕ ድምፂ ሰሚዐ ነይረ ኢለ እኮ እየ። ኣዮኻ፣ ኣዮኻ። ኣዮኹም። ንባዕልኻ ኣዮኻ። ሰላም ዶ ዝሓወይ? ሃ ብራዘር፣ ንገረይ፣ ኣያ። ትረአ ተለኻስ ልገርም ስፖርተኛ ኢኻ ትመስል። ኣነ ዶ? 24 ሰዓት ስፖርት እኮ እየ ዝሰርሕ ብራዘር። ዋ። እንታይ? 24 ዳምፕል። ይረአ ኣሎ እኮ። ውይ፣ ውይ፣ ተሪፍካ ዶ? ተሪፍካ ዶ? እኔ እኮ ስፖርተኛ እኮ እየ ብራዘር። ዋይ፣ ከማኹም ልኡል ገራርሙ ስፖርተኛ ትትለድና ኣለህ እዚ። እዛ ዓዲ እዚኣ ለኣኹም እያ ትጽበላ። ካብ ስፖርት ፌደሬሽን እየ መጺኣ ኣነ። እግሪ ጉዕዞ ከመይ ኢኻ? ማጅላኒ? ብእግረይ? ብመቐለ ከይደ ብዓፋር ቆሪጸ ብሱዳን ብደቡብ ኣፍሪካ ገይረ መቐለ ክኣቱ ዝኽእል ሰብ እየ። ብእግረይ። ለለ ወጣታት ኢና እንደልልና። በቃ። ውሰድኒ ሕዚ። ፓትሮል፣ ፓትሮል፣ ንዕማ ጻዕንዎ። ወይኔ፣ ወይኔ፣ እንታይ ፓትሮል? ናበይ ክጸዓን? ዋ፣ ዝለሎ ኩነታት መቸም ጠፈእካ ይመስለኒ። ንዕማ ውሰድዎ። ዋይ፣ ታይታስ ቦርጭ ድዩ? ናንታይ ቦርጭ? ናይ 3 ወርሒ ጥንሲ እምበይ። ዋይ፣ ና ማለት። ዓይነት ግዜ ኢና በጺሕና ሓወይ፣ ታይ ዝበለ ግዜ እዩ? ታይ ተገኒዩ ለለ? ኣታ ዝቐደም ቀደምሲ ሸይጣን ትስዕረና ተሎ። እወ። ላዛ ቤተ ክርስቲያንና ከይድና ጥዑም ቃለ እግዚኣብሔር ሰሚዕና፣ እዛ ስእለትና ኣቲና ገዛና ንመጽእ ነይርና። ዋዕ፣ እወ ልክዕ። ሎሚ ግዜ ተገልቢጡ። ታይ ኮይኑ? እኒአኒ ወደይ ሓደ ተስፋ ዝቆረጽኩሉ። እወ። በቃ ኣውይኒ ምስማዕ ካራ ሒዙ ምስ ተባኣሰ። ካራ ሒዙ ኣብ መንገዲ ላጸንሐ ለለካ ኣውጽእ ኢሉ። ክፉእ። እወ። ንሕና ለሃማኻ ኢና ነይርና። ኸድ፣ ኸድ ቤተ ክርስቲያን ተማሃር ኢሉ። እወ። ስብከት ለሎ መሲልና ሃምና ቀደም። ካብኡ ኸይዱ ገደደ። ኣብኡ ገዲዱ? እወ። ዋዕ፣ ሃመይ ኢሉ እማ ገዲዱ? ልዓሉ ዝወደይ። እወ። ማይክ ሒዞምስ ለለካ ኣውጽእ። ኣቦ። ራይድ ትፈልጊያለሽ? ራይድ? ዋ፣ ይደሊ እዎ፣ ታይ ዶ ክብለኒ እዩ ዝሓወይ? ቤት ትፈልጊያለሽ? ማለት ናብ ዝወሰድካኒ። ተደለኻ እኮ ባዕሎም ክሕዛ ይኽእል እየ፣ ሽፍር እየ። ብኣንጎላ ትጀምርሉ በፈረስ? ፈረስ ኣትየ እንደ ናብዚ ዓዲ።